እዚ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 20 ግንቦት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታቱ ክፍልም። መራሕቲ ጫድ፣ ዛምቢያ፣ ዚምባብዌን ሲንጋፖርን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ሎንደን ዓባይ ብሪጣንያ ብምኽንያት ጽምብል ናጽነት መደብ ባንዴራ የንበልብል ተኻይዱ። ብደረጃ ዞባ ዓንሰባ ዝተወደበ ቅነ ተምሃሮ ኣብ ከተማ ኸረን ብውዕውዕ መንፈስ ተዛዚሙ። ፕሬዚደንትን ሚኒስተር ጉዳያት ወጻእን ኢራን ብሓደጋ ምውዳቕ ሄሊኮፕተር ሞይቶም። ቁጠባ ሩስያ ኣብ ቀዳማይ ርብዒ 2024 ብ5.4 ሚእታዊት ከም ዝዓበየ ተገሊጹ። ዋጋ ዩራኒየም ብደረጃ ዓለም ብኣስታት 60 ሚእታዊት ክብ ክብል ከም ዝኽእል ተኣሚቱ። ዝርዝር ዜና። መራሕቲ ጫድ፣ ዛምቢያ፣ ዚምባብዌን ሲንጋፖርን ብምኽንያት ጽምብል መበል 33 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ጫድ ጀነራል መሃማት ኢድሪስ ደቢ ኢትኖ፣ ፕሬዚደንት ሪፓብሊክ ዛምቢያ ሃካይንዴ ሂቺሌማ፣ ፕሬዚደንት ሪፓብሊክ ዚምባብዌ ኤመርሰን ምናንጋግዋ፣ ከምኡውን ፕሬዚደንት ሲንጋፖር ታርማን ሻንሙጋትራናም ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም ዝምድና ሃገራቶም ምስ ኤርትራ ንምምዕባልን ንምድንፋዕን ዘለዎም ድሌት ገሊጾም። ጽምብል መበል 33 ዓመት ናጽነት ኤርትራ ኣብ ውሽጢ ሃገርን ወጻእን ብዝተፈላለየ መሰናድኦታት ይካየድ ከም ዘሎ ዝፍለጥ እዩ። ከም ኣካል ናይዚ ዝሓለፈ ቀዳም ኣብ ከተማ ሎንደን ዑደት ባንዴራ የንበልብሊ ተኻይዱ ኣሎ። ካብቲ ቦታ ዝበጽሐና ሓበሬታ ብመልክዕ ጸብጻብ ተዳልዩ ኣሎ። ጴጥሮስ መንግስ። ኣብ ለንደን ዓባይ ብሪጣንያ ብምኽንያት ጽምብል መበል 33 ዓመት ናጽነት ኤርትራ ብቐዳም 18 ግንቦት ኣብ ቀንዲ ጎደናታት እታ ከተማ መደብ ባንዴራይ ኣንበልብሊ ተኻይዱ። እዚ ኣካል ናይቲ ውሕስነት ሰላም ብመኸተ ብዝብል ቴማ ኣብ ውሽጢ ሃገርን ኣብ ዝተፈላለያ ሃገራትን ዝካየድ ዘሎ ጽምብላት ዝኾነ መደብ ባንዴራይ ኣንበልብሊ ንስልጡን ክብርታት ህዝቢ ኤርትራ ከምኡውን ንናጽነቱን ባንዴርኡን ዘለዎ ክብረት ብምንጽብራቕ ንዘይባታተኽ ሰንሰለት ጅግንነት ወለዶ ዘድምቕ ነይሩ። ኣብ ከተማ ለንደን ዝነብሩ ኤርትራውያን ድማ ነታ መለለይቶምን ሓበኖምን ዝኾነት ሰንደቕ እናንበልበሉን ንኽብራ እናዘመሩን ነቲ ጽምብል ዝያዳ ማዕረ ከም ዝሃቦ እቲ ዝበጽሐና ሓበሬታ ኣፍሊጡ። ኣብቲ ብስነ ስርዓቱ ኣቓልቦ ዝረኸበ ኣጋጣሚ ትርጉም ናጽነት ንህዝቢ ኤርትራ ዝገልጽ ወረቓቕቲ ተዘርጊሑ። ኣብ ንኡስ ዞባ ሎጎ ዓንሰባ ኣብ ዝሓለፈ ናይ ናጽነት ዓመታት ኣብ ዝርግሐ ትካላት ትምህርቲ ዝተመዝገበ ርኡይ ዕቤት ንቁጽሪ ተምሃሮ ብሓፈሻ ንተሳታፍነት ደቂ ኣንስትዮ ድማ ብፍላይ ከም ዘዕበዮ ተገሊጹ። ሓላፊ ቤት ጽሕፈት ትምህርቲ ኣብ እቲ ንኡስ ዞባ መምህር ጸሃየ ብርሃነ ንኤሪና ኣብ ዝሃቦ ሓበሬታ፣ ድሕሪ ናጽነት 17 ናይ መባእታ፣ 10 ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ ኣብያተ ትምህርቲ ብምውዳደን ቁጽሪ ተምሃሮ ልዕሊ 11,500 ከም ዝበጽሐ ብምጥቃስ፣ ተሳታፍነት ደቂ ኣንስትዮ እውን ብኡ መንጽር ከም ዝበረኸ፣ ብፍላይ ድማ ኣብ ካልኣይ ደረጃ ልዕሊ 50 ሚእታዊት ከም ዝበጽሐ ነጺሩ። ነበርቲ ዓድታት ጽላለ፣ ደናጉል፣ ዓዲ ወርሒ ሰብ፣ መለዛናይን ዴዳን ሕጽረት መምሃሪ ክፍልታትን ራሕቅን ዝጠንቁ ምስንኻላት ንምቅላል ዝወሰድዎ ተበግሶ ውሑድ ካብቲ ብዙሕ ኮማዊ ኣበርክቶ ምዃኑ ዝጠቐሰ መምህር ጸሃየ፣ በዚ ብህዝብን መንግስትን ዝግበር ዘሎ ጻዕሪ ደቂ ኣንስትዮ ኪኖ ተሳታፍነት ብቕዓተን እውን ዝምስገን ምዃኑ ኣረዲኡ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ዳዕሮ መምህር ዳንኤል ተኽሊት ብወገኑ፣ ከም ውጽኢት ናይቲ በብእዋኑ ዝሰፍሕ ዘሎ ዝርግሐ ትካላት ትምህርትን ናብ ደቂ ኣንስትዮ ዝቐንዑ መደባትን ተሳታፍነተን ኣብ ዓመተ ትምህርቲ 2023 2024 ኣስታት 60 ሚእታዊት ከም ዝበጽሐ ሓቢሩ። ኣብታ ቤት ትምህርቲ ዝነበረ ሽግር ማይን ምስኡ ዝተተሓሓዘ ጸገማትን ንምቅላል ህዝቢ ልዑል ኣስተዋጽኦ ከም ዝገበረ፣ እዚ ድማ ብፍላይ ንደቂ ኣንስትዮ ምቹእ ሃዋሁ ከም ዝፈጠረ ዝጠቐሰ መምህር ዳንኤል፣ ኣብ ተሳታፍነት ደቂ ኣንስትዮ ዝረአ ዘሎ ዓቢ ገስጋስ ፍረ ናጽነትን ፖሊሲ ማሕበራዊ ፍትሕን ከም ዝኾነ ገሊጹ። ብደረጃ ዞባ ዓንሰባ ዝተወደበ ካብ ኩለን ንኡስ ዞባታት ዝተዋጽኡ ተምሃሮ ማእከላይን ካልኣይን ደረጃ ዝተሳተፍዎ ቅነ ተምሃሮ ካብ 13 ክሳብ 18 ግንቦት ኣብ ከተማ ከረን ብውዕውዕ መንፈስ ተኻይዱ። ኣብቲ መዛዘሚ ስነ ስርዓት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ ንኣገዳስነት ናይቲ ቅነ ኣብ ምኹስኳስ ብቑዓት መንእሰያት ብምጥቃስ ኣብ ምውዳድ ትሕተ ቅርጺ ስፖርት ዝግበር ወፍሪ ብዝለዓለ ከም ዝድፍኣሉ ሓቢሩ። ኣብ ጨንፈር ትምህርቲ ሓላፊ ኣሃዱ ስፖርት፣ ባህልን ጥዕናን መምህር ትዕግስቲ መሓሪ ብወገና፣ ኣብቲ ብመልክዕ ውድድር ዝተኻየደ ንጥፈታት ኣብ ኩለን ንኡስ ዞባታት ዘሎ ዓቕሚ እናማዕበለን እናተመጣጠነን ይመጽእ ከም ዘሎ ዘነጽር ምዃኑ ሓቢራ። ኣብ መወዳእታ ንዕዉታት ሽልማት ክዕደል እንከሎ፣ ንኡስ ዞባ ከረን ድማ ብድምር ጎብለል ናይቲ ቅነ ብምዃን ዓባይ ዋንጫ ተሸሊማ። ሓረስቶት ንኡስ ዞባታት ናቕፋን ድባርዋን ከም መቐጸልታ ናይቲ ፍግረ መሬት ብምክልኻል እቶታውነት ንምድንፋዕ ከካይድዎ ዝጸንሑ ማእቶታዊ ንጥፈታት ብትራክተራት ዝተሰነየ ምድላዋቶም ንኽራማት የጻፍፉ ኣለዉ። ወከልቲ ኤሪና ኢብራሂም ዑመርን ፊሊሞን መሓርን ዝለኣኽዎ ትሕዝቶ ኣብ ሓደ ጸብጻብ ተጠቓሊሉ ኣሎ። ልዋም ተኽለ። ሓረስቶት ምምሕዳራት ከባቢ ኣግራዕን ኣበሎን ንኡስ ዞባ ናቕፋ ካብ ወርሒ ሚያዝያ ጀሚሮም ግራውቶም ኣብ ምዝላይን ምድልዳልን ዘተኮረ ብትራክተራት ዝተሰነየ ምድላዋት ይገብሩ ኣለዉ። ንኤሪና ኣብ ዝሃብዎ ሓበሬታ፣ እቲ ብወፈራ መልክዕ ዝካየድ ዘሎ ዕማም ምጽጋን ጀሪፋትን ዓግማትን፣ ማሕረስን ነቕልን፣ ከምኡውን ምጽራግ ብድበል ዝመልአ መከፋፈሊ መስመራትን መእለይ ውሕጅን ከም ዘጠቓልል ገሊጾም። ጎኒ ጎኒ እዚ፣ ሎም ዘመን ብርትዓዊ ዋጋ ትራክተራት ኣብ እዋኑ ሳላ ዝመጽኦም፣ ቅድሚ ክራማት ምእታዉ ግራውቶም ከደላድሉን ክሓርሱን ከም ዝሓገዞም ወሲኾም ኣረዲኦም። ፍግረ መሬት ንምክልኻል፣ እቶታውነት ንምድንፋዕን ኣቐዲሞም ኣድማዒ ንጥፈታት ምዕቃብ ማይን ሓመድን ከም ዝሰላሰሉ ዝሓበሩ እቶም ሓረስቶት፣ ጥብ ዝበለት ማይ ኣብ ጥቕሚ ብምውዓል ርቡሕ ምህርቲ ክሓፍሱ ዘለዎም ጽኑዕ እምነት ገሊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድባርዋ ብኮም ተወዲቡ ኣብ ግራውቲ ስድራ ስዉኣትን ጽጉማት ወገናትን ዝሰላሰል ዘሎ ጥሙር ማሕረስ ውጽኢታዊ ስለ ዝኾነ፣ ብዝለዓለ ክድፍኣሉ ተጠቀምቲ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብኮርፖሬሽን ጥሪትን ዘራእትን ብርትዓዊ ዋጋ ንዝወሃብ ዘሎ ኣገልግሎት ማሕረስ ብምምስጋን፣ ዝሓለፈ ዓመት ምህርቲ ብጸያቒ ማዕጺድ ስለ ዝተበላሸወ፣ መንግስቲ ዘርኢ ክቐርበሎም ተላብዮም። ኣብ ኮርፖሬሽን ጥሪትን ዘራእትን ሓላፊ መቕርሒ ትራክተራትን ማሽነሪን ኣቶ ሙሳ ዑመር ኣብ ዝሃብዎ ሓበሬታ፣ እቲ ካብ ወርሒ 3 ዝጀመረ መደብ፣ ቀዳምነት ስድራ ስዉኣትን ኣብ ምክልኻል ሃገር ዘለውን ከምኡውን ጽጉማት ወገናት ብምሃብ ይካየድ ከም ዘሎ ብምብራህ፣ ድሮ ኣስታት ሓደ ሲሶ ናይቲ ዕማም ከም እተሳለጠ ገሊጹ። እቲ ናይ ማሕረስን ነቕልን መደብ ንሰዓት ብሕሳብ 175 ናቕፋ ከም ዝኾነ ጠቒሱ ድማ፣ ሓረስቶት ንትራክተራት ኣሸጋሪ ዝኾነ ግራውቲ ክምድምዱ፣ ክዛልዩን ክቕጥቅጡን ተላብዩ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብምኽንያት ጽምብል ናጽነት ብ19 ግንቦት ኣብ ማእከል ተሃድሶ ዞባ ማእከል ንዝእለዩ ጽጉማት ወገናት ንምሕጋዝ ወፈራ ኣካይዶም። ነዚ ጽሬትን ምዝንጋዕን ዘጠቓለለ መደብ ሎሚ ዓመት ንኻልኣይ ግዜኦም የካይድዎ ከም ዘለዉ ዝሓበረ ኣቦ ወንበር ማሕበር ኣቶ ጀማል ሳልሕ፣ ክውን ንምግባሩ ንዝጸዓሩን ንዝተሓባበሩን ኣባላት ሞጊሱ። ሓላፊ ኣሃዱ ማሕበራዊ ተሃድሶ ዞባ ማእከል ኣቶ ክፍሎም ተኪኤ ድማ ንኣባላት ቀዳማይ ዙርያ ስለቲ ቅዱስ ተበግሶኦም ብምምስጋን ካልኦት ተመሳሳሊ ተበግሶታት ክወስዳ ኣዘኻኺሩ። ኣብቲ መደብ ዝተሳተፉ ኣባላት ቀዳማይ ዙርያ ብወገኖም ዘካየድዎ ንጥፈታት መርኣያ ጭዋ ባህሊ ህዝቢ ኤርትራ ከም ዝኾነ ብምሕባር፣ ኣብ መጻኢ እውን ከም ዝቕጽልዎ ገሊጾም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕሬዚደንት ኢራን ኢብራሂም ራኢስን ሚኒስተር ጉዳያት ወጻኢ ሑሴን ኣሚር ዓብዱላህያንን ዝርከብዎም ትሽዓተ ሰባት ኣሳፊራ ዝነበረት ሄሊኮፕተር ብ19 ግንቦት ኣብ ሰሜናዊ ምዕራብ ኢራን ብምውዳቓ ብምሉኦም ከም ዝሞቱ ወግዓውያን ማዕከናት ዜና ኢራን ገሊጸን። ፕሬዚደንት ኢብራሂም ራኢሲ ብምትሕብባር ኢራንን ኣዘርባጃንን ኣብ ዶብ ክልቲኤን ሃገራት ንዝተሃንጸ ዲጋ መሪቑ እናተመልሰ እንከሎ እቲ ሓደጋ ከም ዘጋጠመ ተቓሊሑ። ጠንቂ ናይቲ ምስ ምብራቓዊ ሸነኽ ኣዘርባጃን ኣብ ዘዳውብ ጎቦታት ዘጋጠመ ሓደጋ ግመ ዝዓብለሎ ሕማቕ ኩነታት ኣየር ምዃኑ እኳ ይግለጽ እኳ እንተሎ፣ ንምንጻሩ ጽዑቕ መርመራ ይካየድ ከም ዘሎ ተፈሊጡ። እዚ ትራጂካዊ ሓደጋ ኣብ ልዕሊ ህዝብን መንግስትን ኢራን ከቢድ ስንባደ ፈጢሩ ኣሎ። ቁጠባ ሩስያ ኣብ ቀዳማይ ርብዒ 2024 ብ5.4 ሚእታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም። ኣብ ምህዞን ሰንዓን ጽቡቕ ገስጋስ ከም ዝተመዝገበ ዝሓበሩ እቶም ጸብጻባት፣ እቲ መጠን ዕብየት ክሳብ መወዳእታ ዓመት ከም ዝቕጽል ኣሚቶም ኣለዉ። ቁጠባ ሩስያ ኣብ ዝሓለፈ ዓመት ናይ ኣስታት 4 ሚእታዊት ዕብየት ከም ዘመዝገበ ዝፍለጥ ኮይኑ፣ ኣብዚ ዓመት እዚ ብልዕሊ 5 ሚእታዊት ክዓቢ ከም ዝኽእል ፕሬዚደንት ቭላድሚር ፑቲን ኣቐዲሙ ግምታቱ ሂቡ ምንባሩ ዝዝከር እዩ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ከጽድቐኦ ዝጸንሓ ተደጋጋሚ እገዳታት ንቁጠባ ሩስያ ክሃስዮ ከም ዝኽእል እዩ ክግለጽ ጸኒሑ። ይኹን እምበር እቲ ስጉምቲ ብኣንጻሩ ኣብ ልዕሊአን ከቢድ ሃስያ ከም ዘስዓበ ጸብጻባት የረድኡ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳ ዝወሰደቶ ናይ መልሰ ግብሪ ስጉምቲ ኣብ ሃገራት ምዕራብ ቅልውላው ከም ዘስዓበ ይጥቀስ። ኣብዚ ዓመት እዚ ዋጋ ዩራኒዩም ብደረጃ ዓለም ብኣስታት 60 ሚእታዊት ክብ ክብል ከም ዝኽእል ይግለጽ ኣሎ። ምውሳኽ መሸጣን መፍረን ኣጽዋር ቀንዲ ጠንቂ ናይዚ ኣብ መስርሒ ናይቲ ንዋት ኣገዳሲ ዝኾነ ማዕድን ዝተራእየ ናህሪ ዋጋ ምዃኑ ይጥቀስ ኣሎ። ዋጋ ዩራኒዩም ኣብ ዝሓለፈ ዓመት ብኣስታት 50 ሚእታዊት ከም ዝወሰኸ ዝሕብሩ ጸብጻባት፣ እቲ ወሰኽ ኣብ ውሽጢ 15 ዓመታት ኣብ ዋጋ እቲ ማዕድን ካብ ዝተራእየ እቲ ዝለዓለ ምዃኑ የረድኡ። ጠለብ ናይዚ ስትራቴጂያዊ ኣጽዋር ከይተረፈ ንምስራሕ ዘገልግል ማዕድን ኣብ 2023 ብናህሪ ከም ዝወሰኸ ክኢላታት ይሕብሩ። ብመሰረት ግምታት ናይቶም ክኢላታት፣ ጠለብ ዩራኒዩም ክሳዕ 2040 ብዕጽፊ ክውስኽ ከም ዝኽእል ተፈሊጡ ኣሎ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ኢቡ ብ19 ግንቦት ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ሰባት ካብ መንበሪኦም ከም ዝተመዛበሉ ዝገለጹ ሰብ መዚ ኢንዶኔዥያ፣ ኣብቲ ከባቢ ዝርከባ ሸውዓተ ዓድታት ብኣሉታ ከም ዝተጸልዋ ኣረዲኦም። እቲ እምባ ዳግማይ ክነቱግ ከም ዝኽእል ዝሓበሩ ክኢላታት ስነ ምድሪ ኢንዶኔዥያ፣ ህዝቢ ኣብ ንጥፈታቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኢንዶኔዥያ ሓደጋ እሳተ ጎመራ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብታ ሃገር እሳተ ጎመራ ዝኽሰተሎም ብውሕዱ 130 ቦታታት ከም ዘለዉ ይፍለጥ። ኣብ ዲሞክራሲያዊት ሪፓብሊክ ኮንጎ ትማሊ 19 ጉንበት ንዝተኻየደ ፈተነ ዕልዋ መንግስቲ ከም ዘበርዓነ ሰራዊት እታ ሃገር ኣፍሊጡ። ኣፈኛ እቲ ሰራዊት ኣብ ዝሃቦ ጋዜጣዊ መግለጺ፣ ነቲ ፈተነ ዘካየዱ ዕጡቓት ኣብ ከተማ ኪንሻሳ ናብ ዝርከብ ኣብያተ ጽሕፈት ፕሬዝደንታዊ ትካላት ብምእታው፣ ከምኡውን መንበሪ ኣባይቲ ላዕለዎት ሰብ መዝን ዲፕሎማሰኛታትን ዝርከቡ ከባቢታት ከም ዘጥቅዑ፣ እንተኾነ ብዝተወስደ ህጹጽ ስጉምቲ እቲ ፈተነ ዕልዋ ከም ዝፈሸለ፣ ወጻእተኛታት ዝርከብዎም ፈጸምቱ ኣብ ትሕቲ ቁጽጽር ከም ዝወዓሉ ገሊጹ። ብዝተኻየደ ምልውዋጥ ተኹሲ ኣባላት ፖሊስ ዝርከብዎም ሓያሎ ሰባት ከም ዝተቐትሉ እቲ ኣፈኛ ወሲኹ ሓቢሩ። እዚ ፍሹል ፈተነ ዕልዋ ኢድ ግዳማውያን ተጻባእቲ ሓይልታት ከም ዘለዎ እዩ ኣፈኛ ሰራዊት ኮንጎ ኣነጺሩ። ኣብ ከተማ ፍሪታውን ሰራሊዮን 26 ቆልዑ ዝርከብዎም ብውሕዱ 104 ሰባት ዝተበከለ መግቢ በሊዖም ብጽኑዕ ሓሚሞም ከም ዘለዉ ተሓቢሩ። በቲ ብከላ ዝወረደ ናይ ሞት ሓደጋ ዛጊት ከም ዘየለ ዝሓበሩ ሰብ መዚ ጥዕና ሰራሊዮን፣ እቲ ኩነታት ኣብ ነበርቲ እታ ከተማ ሻቕሎት ከም ዝፈጠረ ኣረዲኦም። እቲ ብከላ ካብ ሓንቲ ቤት መግቢ ዝሰዓበ ምዃኑ እዩ ተጋዊሑ። በቲ ተምላስ፣ ድኻም ሰብነት፣ ምድንዛዝን ቃንዛን ዝስዕብ ብከላ፣ ዋናን ሰራሕተኛታትን ናይቲ ቤት ምግቢ እውን ሓሚሞም ጥዕናዊ ምክትታል ይግበረሎም ከም ዘሎ ተሓቢሩ። ንጠንቂ እቲ ብከላ ኣብ ምምርማር ከም ዝርከቡ ሰብ መዚ ፖሊስ ከተማ ፍሪታውን ገሊጾም። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። መራሕቲ ጫድ፣ ዛምቢያ፣ ዚምባብዌን ሲንጋፖርን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ሎንደን ዓባይ ብሪጣንያ ብምኽንያት ጽምብል ናጽነት መደብ ባንዴራ የንበልብል ተኻይዱ። ብደረጃ ዞባ ዓንሰባ ዝተወደበ ቅነ ተምሃሮ ኣብ ከተማ ከረን ብውዕውዕ መንፈስ ተዛዚሙ። ፕሬዚደንትን ሚኒስተር ጉዳያት ወጻእን ኢራን ብሓደጋ ምውዳቕ ሄሊኮፕተር ሞይቶም። ቁጠባ ሩስያ ኣብ ቀዳማይ ርብዒ 2024 ብ5.4 ሚእታዊት ከም ዝዓበየ ተገሊጹ። ዋጋ ዩራንዩም ብደረጃ ዓለም ብኣስታት 60 ሚእታዊት ክብ ክብል ከም ዝኽእል ተኣሚቱ። ንሎሚ ሶኒ 20 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።